በላይ። ደቅና ድማ ፊደል ዝቆጽሩ ዘለዉ መሲልና እምበር ካልኦም እዮም። ርግበ ጓል ሸቃህን ምስ ደገዝማት ሕፈሮም እብል ኣለኹ። እሞ ሃየ መዓንጣ ትሓትት እያ። እስከ ተሕንኽኒ እዛ ኣደይሲ። እናሃትልካ ናትዋ። ኣይተድልየንን እያ። ክመሃር እየ። እምቢ እስኪ። ብርኮም ጓለይ ነይራ ነይራስ ንስብኽቲ ጓል። ድፋዕ። ኣነ ርእሰይ ዘይተኸልኩ ደኣ መን ክተክል? ኦ። ሓደ ከዳዕ ሸያጢ መሬቱ ኣይንህብና ንብሎ። ኣገናዕ። ከመይ ሓዲርክን ደኣ ሌልያ? መዋዕልካ ይደፋእ። ክፉእ ትምኒት፣ ኣንታ ክንደይ ክፍእቲ መልሓስካ። ከመይ እዛ መልሓስካስ ቅንጥብ ኣቢልካ ንጽግድን በረኻን ተትህባ። ሃሎ። ግደፈኒ። ኣቲ ግናይ ጥቓኣትኒ ከምኡ ትገብሪ፣ ከምኡ ዶ ይግበር? ኣቤት ክህነት፣ ልብኻ እናሓምሓመሲ ደብርኻ ዓጠነለይ። ኣነ ቀሺ ገብሩ ዶ? ከመይ ውዒልካ በላይ? ምውዓልካ ይደፋእ። ለቐቃ። ነዚ መልሓሱ ጎጥጒጥካ ኣውጺኻ ኣምዒ ጌርካ ኢኻ ትገርፎ። ትስሕቕ ኣለኻ ወዲ ርግምቲ። ጥኒ ዝገብሮ ባዕሉ እያ። በላይ፣ በላይ ናበይ ኢኻ? እንታይ ተወካ? እንታይ ቀልወካ? ወልፋስ ኮይነ። ወልፋስ እወ። መጸት ነገር እናተፈትለት። እንታይ ምስጢሩ? ሽንቲ መጻእኪ። ሕጂ ኸኣ መጺኒ። ሸሻዓ ጠሪቕ ጠሪቕ። እንድዕኸ። እሶም ክቕበሉኒ እዮም። በላይ ካብ ባዕሮ ሪግ ይቕበለኒ። ኣቤት፣ ኣቤት ንዓኻ ዝሃበት ሓሞትሲ። ኣታ፣ ኣታ ትርር እስከ በል ኣታ ምርር በል ሰብኡት ከም ትህንጥስ። ኣይ፣ ዓሮሮ ኣንጭሩ። እዚኣስ፣ እዚኣ ተብጽሕያ ዶ የለኽን? ጠቕታ ስሒብኪ፣ ንጸላኢኺ ሒዝኪ ግንባሩ በፈፍ ተብል ኢኺ። ወይስ በላይስ ቦቕቧቕ እኳ። እዛ ከብድኻሲ ግልብጥ። ሕሙካ ደልካኒ። ጻዕጻዕ ኢሉኒ እሳት ክሳብ ዝከዓወኒ። በላይ። ሓዳስ ናይ ትግርኛ ፊልም ኣብ ኤላ ኦንላይን ሲኔማ ተዳልያትልኩም ኣላ። ብዛዕባ ኤላ ቲቪ ኣፕሊኬሽን ዝኾነ ሕቶ ዘለኩም ብቁጽሪ ቴሌፎንና 00447538020343 ብቫይበር ኣብ ናይ ስራሕ ሰዓታት ብምድዋል ክትረኽቡና ትኽእሉ ኢኹም። ከምኡ እውን ብኢሜይል info@ellatv.co.uk ብምጽሓፍ ንዘለኩም ዝኾነ ሕቶ ሃናጺ ሓበሬታን ክትሕብሩና ትኽእሉ ኢኹም። ኤላ ቲቪ።